ኣሕዋት፣ እንታይ እዩ ዝበሃል ዘሎስ? ብዙሓት ሰራዊታት ናብ ዶብ ኤርትራ እናተጸግዑ ይርከቡ እናተባህለ እዩ። ኤርትራ ሰራዊታ ናብ ዶባት ትግራይ ተጸግዓ ኣላ። ብወገን ኢትዮጵያ ኣሎ ጽዑቕ ምንቅስቓስ፣ ብወገን ኤርትራ እውን ከም ዘሎ እዮም ዝሕብሩ። ከምኡ ድማ ጽምዶ ህወሓትን ኤርትራን ከሽፉ እዩ እናበሉ እዮም ገሊኦም። ብዛዕባ እዚ እውን ገለ ክንብል ኢና። ሻዕብያን ህወሓትን ክግበር ዝጸንሐ ጽምዶ ምዕባለ ከምጽእ ኣይከኣለን። ብኻሊእ ገጽ ድማ ሰልጠነ ግርማይ ዘምረቖ ምስጢር ኣሎ፣ ኣብ ኤርትራ ንረኽቦም ዓበይቲ ሰበ ስልጣናት ኣለዉ እናበለና እዩ። ብዛዕባ እዚ እውን ገለ ክንብል ኢና ክቡራት ተኸታተልቲ። ካባኹም ንላዕሊ ኣብታ ዓዲ ሲ ምሳና ዘሎ ርክብ ኣይትፈልጦን ኢኹም። ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ክትጅምርዎ እናተላበኹ ሕዚ ናብ ናይ መጀመርያ ምድላወይ ክወስደኩም። ሰናይ ምክትታል። ሰቐጥ ኣውረድ ሮማ። ኣሕዋት፣ እስኪ ንቐጽል ሕዚ ናብ ናይ መጀመርያ ምድላውና እሞ ሕዚ እውን ናብ ዶባት ኤርትራን ናይ ኢትዮጵያን ማለት እዩ፣ ማለት እውን ብናይ ትግራይ ከባብታት ዘሎ ማለት እዩ። ብኡ ወታደራት ናይ ምስብሳብ ከይድታት ይረአ ኣሎ ዝበሃል ነገር ወረታት ኣሎ እሞ እስኪ ናብኡ ከሕልፈኩም እሞ ገለ ከዓ ክንብሎም ኢና። ካሊእ ድማ ጽምዶ እውን ከሽፉ እዩ እናበሉና እዮም። እስኪ ድሓን ነስማዓዮ ኩሉ እሞ ጥቕልል ኣቢልና ከዓ ክንሪኦ ኢና። ኤርትራ ሰራዊታ ናብ ዶባት ትግራይ ተጸግዓ ኣላ። እዚ ኣብ መንጎ እቲ ሻዕብያን ህወሓትን ክግበር ዝጸንሐ ጽምዶ እቲ ዝግባእ ምዕባለ ከምጽእ ኣይከኣለን። እዚ ኣወልን ብርሃነን ዝገበርዎ ርክባት ካብቲ ኣብ ናይ ማሕበራዊ ሜድያ መኽሰብ ካብኡ ዝሓልፍ ኣይኮነን። ኣብ ሓደ፣ ኣብ ክልተ ሓይልታት ብፍላይ ክቃተሉ ዝጸንሑ ሓይልታት ሓቢሮም እንድሕር ደኣ ናብ ሓደ ዕላማ መጺኦም እንድሕር ደኣ ብሓባር ክዋግኡ ኮይኖም መጀመርያ ክመጽእ ዝግብኦ ፖለቲካዊ ዕላምኦም እዩ ክሰማማዕ ዘለዎ። ሻዕብያ ንህወሓት ከጥፍእ ይሓስብ፣ ህወሓት ንሻዕብያ ክተጥፍእ ትሓስብ። ብልቦም ከምኡ እናሃለወ ከሎ ጽልኦምን ቅርሕንቶምን ብዘይ ዝኾነ ፖለቲካዊ ዕላማ ብሓባር ኮይኖም ፌደራል መንግስቲ ኢትዮጵያ ክምክቱ ኣይክእሉን እዮም። ስለዚ እቲ ኣብ መንጎኦም ዝተፈጠረ ክምዕብል ዘይከኣለ ጽምዶ፣ ናይ ጽምዶ ርክብ ኣብዚ እዋን እዚ ሻዕብያ ተጣዒሱ ነቲ ኣብ ውሽጢ ትግራይ ኣትይዎ ዝነበረ ቦታታት ለቒቕዎ ዝጸንሐ ዳግም ይምለሶ ኣሎ። ስለዚ ሻዕብያ ካብ ህወሓት ተስፋ ዝቖረጸት ትመስል፣ ናብ ዶባት ትጽጋዕ ኣላ። ኣሕዋት፣ ከምቲ ብርሃነ ዝብለና ዘሎ መቸም ኩሉ ንፈልጦ ኢና። ኣብዚ ቅነ ዝነበረ ጽምዶ ተባሂሉ ብኩሉ ከባብታት ተሓዋዊሱ እቲ ህዝቢ ብሓደ ኮይኑ ብዙሓት መዓልታት ኣሕሊፉ ተዓራሪቑ ይቕረ ተባሂሉ ገለ መለ እናተባሃለ ብዙሕ እናተዘረበ ጸኒሑ እዩ። ሕዚ ከምቲ ብርሃነ ዝብሎ ዘሎ እንድሕር ኮይኑ ከዓ ጽምዶ ብዙሕ ውፅኢት ስለ ዘየምፀእሲ ሰራዊት ኤርትራ ናብ ዶባት ትግራይን ኤርትራን ተመሊሶም ቀሪቦም ኣለዉ። ካብቲ ቅድሚ ሕዚ ወፂኦምሉ ዝነበሩ ቦታታት ናይ ትግራይ ድማ ተመሊሶም ሕዚ እውን ኣብ ምእታው እዮም ዝርከቡ እዩ ዝብለና ዘሎ። ከምቲ ንሱ ዝብሎ ዘሎ ተኮይኑ፣ እንተኾነ ግን እቲ ጽምዶ ኣሎ ድዩ የለን ወይ ከዓ ውፅኢት የምፅእ ኣሎ ድዩ ኣየምፅን ብዘየገድስ ንዓና ዝምልከት ናይ ክልቲኡ ህዝቢ ሰላም ዳ እምበር እቲ ጽምዶ ዶ እቲ ካሊእ ዶ ካሊእ ዘይኮነሲ እቲ ናይ ክልቲኡ ሰላም እዩ። ሕዚ እውን ንዓቶም ነቶም ዝምልከቶም ይኹን ማለት እዩ። እንተኾነ ግን ንሕና ግን ሕዚ እውን ሰላም ካብ ምስባኽ ኣይነቋርፅን ኢና። እቲ ጽምዶ ንሰላማውን ዘላቒ ዝኾነ ልምዓት ዘምፅእ ዳ እምበር ንኹናት እንተኾይኑ ሕዚ እውን ጽምዶ ዝበሃል ከም ዘየድሊ ኢና ክንናገር እንደሊ ኩላትና ማለት እዩ። እስኪ ድሓን ሕዚ ከዓ ናይ ኤርትራ ሰራዊት ጥራይ ዘይኮነሲ ናይ ኢትዮጵያ ሰራዊትን ናይ ኤርትራን ክልቲኦም ኣብ ክልቲኦም ብምዕራብ ትግራይ ከባብታት ይቀራረቡ ከም ዘለውን ብጣዕሚ ኣስጋኢ ዝኾነ ኩነታት ከም ዘሎን ዝብል ሓደ ንእሽተይ ሓበሬታ እውን ኣሎ። እስኪ ናብኡ ክሓልፈኩም። ላዕለዎት ኣዘዝቲ ፈደራል ሰራዊት ምስዚ ዝበልናዮ ተኣሳሲሩ እዚ ብክልቲኡ ሸነኽ ዘሎ ማለት እዩ። ኣብቲ ካብ ዶባት ብወገን ኢትዮጵያ ኣሎ ጽዑቕ ምንቅስቓስ፣ ብወገን ኤርትራ እውን ከም ዘሎ እዮም ዝሕብሩ። ላዕለዎት ኣዘዝቲ ፈደራል ሰራዊት ኢትዮጵያ ሎሚ ኣብቲ ብወረርቲ ተታሒዙ ዘሎ ምዕራብ ትግራይ ዳንሻ ኣብ ዝበሃል ከተማ፣ ፍሉጥ እቲ ዳንሻ ዝበሃል ከምቲ ትዝክርዎ ፍሉይ ምንቅስቓስ ዝነበሮ ወይ ዘለዎ ኣገዳሲ ናይ ላዕለዎት ኣዘዝቲ ሰራዊት ኣኼባ ከም ዝገበሩ፣ ኣብቲ ከባቢ ኣዝዩ ብዝሒ ዘለዎ ምትእኽኻብ ወይ ምኹማር ናይ ፈደራል ሰራዊት ናይ ኢትዮጵያ ከም ዘሎ ምንጭታት ካብቲ ከባቢ ሓቢሮም ኣለዉ። ብተመሳሳሊ ኣብ ሰሮቓ ዝበሃል ከባቢ፣ ዳንሻ ማለት እዩ፣ ካብኡ ርሑቕ ዘይኮነ ቦታ፣ ከምኡ ድማ ኣብ ማይካድራ ካብ ሑመራ ብዙሕ ርሕቀት ዘይብሉ ቦታ ጽዑቕ ናይ ሰራዊት ምትእኽኻብ ናይ ፈደራል ሰራዊት ናይ ሰራዊት ናይ ኢትዮጵያ ከም ዘሎ እዩ እቲ ሓበሬታ ዘረድእ። ኣሕዋት፣ ከምቲ ኣማኑኤል ዝብሎ ዘሎ እቶም ናይ ኢትዮጵያ ፌደራል ሰራዊት ኣብ ከባብታት ምዕራብ ትግራይ ዳንሻ ወይ ከዓ ማይካድራ ገለመለ ዝበሃል ሰሮቃ ዝበሃል ከባብታት ኣብኡ እናተኣኻኸቡን ፅዕፁዕ ዝኾነ ምድላዋት እናገበሩ እዮም ዝርከቡ እዩ ዝብለና ዘሎ። ብኣንፈት ኤርትራ ድማ ብምዕራብ ኤርትራ ከባቢ ብከባብታት ኦም ሓጀር ከባቢ ዘሎ ብኡ እውን ብዙሕ ሰራዊት ናይ ኤርትራ ተኣኪቡ ከም ዘሎን ኣብኡ ዓስኪሩ ከም ዘሎን እዩ ዝናገር ዘሎ ኣማኑኤል እያሱ ማለት እዩ። እቲ ኩነታት ናብ ምንታይ የምርሕ ከም ዘሎ ብጣዕሚ መስጊ ነገራት እዩ። እንተ ንሕና ግን ሕዚ እውን ውግእን ወረ ኩናትን፣ ኩናትን ወረ ኩናትን ክርሕቐልና ጸሎት ንግበር፣ ኩላትና እውን ብንኽእሎ ንስራሕ እየ ክብለኩም ዝደሊ። እዚ ህዝቢ እዚ ልምዓት፣ ሰላም፣ ዘላቒ ዝኾነ ራህዋን ሰላምን ደኣ እምበር ኩናት ኣየድልዮን እዩ። ቅድሚ ሕዚ ዘሕለፎ ኩናት ሃስይዎ፣ ፈሊጥዎ፣ ተረዲእዎ እዩ እሞ ሕዚ እውን ናብ ኩናት ክኣትወሉ ዝኽእል ሚንስ ክፍጠር ኣይብሉን። ነዚ ዝሓስቡ መራሕቲ ተሃልዮም እውን ኩላትና ክንቃለሶም ኣለና። ክቡራት ተኸታተልቲ እስኪ ንቐጽል። ዳንሻ ሰራዊት ኢትዮጵያ ምስ ዝተፈላለዩ ዕጡቓት ሓይልታት ማለት እዩ፣ እንተላይ ምስ ፍሉይ ሓይሊ ናይ ኣምሓራ ተሻሪኹ መንግስቲ ኢትዮጵያ ኣብ ትግራይ ወራር ኣብ ዝፈጸመሉ እዋን ፈላሚ ብርቱዕ ኲናት ዝተኻየደሉ ከባቢ ክኸውን ከሎ፣ ካብታ ናብ ኤርትራ ተጸጊዓ እትርከብ ኣብ ትሕቲ ወረርቲ እትርከብ ፍልጥቲ ከተማ ምዕራብ ትግራይ ዝኾነት ሑመራ፣ ኣብ ናይ ቀረባ ርሕቐት እትርከብ ማይ ካድራ እውን ወራር ትግራይ ኣብ ዝጀመረሉ እዋን ብብዝሒ ሰላማውያን ተጋሩ ብጅምላ ዝተቐትልሉ ቦታ፣ ማለት ንእሽቶ ቦታ እዩ፣ ግን ኣዝዩ ውሩይ ከም ዝኾነ በቲ ናይ ኣብ ልዕሊ ተጋሩ ዝተፈጸመ ቅትለት ዝፍለጥ እዩ። ኣብዚ እውን እዮም ዝተኣኻኸቡ ዘለዉ እቶም ወተሃደራት ናይ ኢትዮጵያ። ብወገን ኤርትራ እውን ኣብ ምዕራብ ኤርትራ ብዝሒ ምትእኽኻብ ሰራዊት ከም ዘሎ ብሸነኽ ኤርትራ ዝረኸብናዮ ሓበሬታ የገንዝብ። እዚ ክልቲኡ ብምዕራብ እዩ ዝኸውን ዘሎ ማለት እዩ። ምዕራብ ትግራይን፣ ሶሪ፣ ምዕራብ ትግራይ፣ ምዕራብ ኢትዮጵያ፣ በቲ ከዓ ምዕራብ፣ ሰሜናዊ ምዕራብ ኢትዮጵያ ማለት እዩ። ብትግራይ ግን ምዕራብ ኢና ክንብሎ ንኽእል። በቲ ከዓ ብምዕራብ ኤርትራ ማለት እዩ። በቲ ደቡባዊ ምዕራብ ናይ ኤርትራ። ኣብ ዝኾነ እዚ ክልቲኡ ናይ ኲናት ሃዋህው ከም ዘንጸባርቕ እዮም እቶም ምንጭታት ዘረድኡ። ሕጂ እዚ እቲ ናይ ኲናት ሃዋህው ጥርዚ በጺሑ ከም ዘሎ ንምርኣይ ዝኣክል ኢና ንጠቕሶ ዘለና። ኣብ ሰፊሕ ዝርዝራቱ ከይኣተና ማለት እዩ። እቲ ብወገን ኤርትራ ዝተረኽበ ብቐንዱ ግን ኣብዚ ዝንረብኩም ዘለና ብክልቲኡ ሸነኽ ከቢድ ምድላዋት ከም ዘሎ ንምርኣይ ዝኣክል ኢና ኣብዚ ንጠቓቕሶ ዘለና። እቲ ባይታ ዝረአ ዘሎ ነገር ነዚ እዩ ዝመስል። እዚ ከምዚ ኢሉ ከሎ ብ05 ዝፍለጡ ምክትታል ዶባት ወይ ስለያ ናይ ኤርትራ ኣብ ኦም ሓጀር ኣብ ንግዳዊ ንጥፈታት ተዋፊሮም ካብ ኤርትራ ኢትዮጵያ ኣትዮም ዝመላለሱ ዝነበሩ ንኣሽቱ ንኣሽቱ ሸቐጣት ዝገብሩ ማለት እዩ። ናይ ኮንትሮባንድ እውን ክንብሎ ንኽእል ኢና። ናይ ስግረ ዶብ ነጋዶ ድሕሪ ሕጂ ብሸነኽ ኢትዮጵያ ዝመጽእ ዝኾነ ይኹን ሰብ ብኻልእ ዓይኒ ኢና ንርእዮ ኢሎም ምንቅስቓሳቶም ክግድቡ ናብ ኢትዮጵያ ማለት እዩ ደው ከብሉ ከም ዘጠንቀቕዎም ምንጭታት ሓቢሮም ኣለዉ። ኣብቲ ኣኼባ ኣብ ኦም ሓጀር ኣብ ኣፍ ደገ ሰላም ሆቴል ጥቓ እንዳ ፖሊስ ዝተኻየደ እዩ እቲ ኣኼባ፣ ኣብ ደገ ማለት እዩ። ግን ኣብዚ ክልተ ከባቢታት፣ ኣብ መንጎ እዚ ክልተ ቦታታት እዚ መጠንቀቕታ እዚ ምስ ናይ ኲናት ተኽእሎታት ከምዚ ዝበልናዮ ምስኡ ተኣሳሲሩ ዝረአ ምዃኑ እውን እቶም ምንጭታት የረድኡ። ብዘይካዚ ዶብ ሰጊሮም ኣብ ሑመራ ኣብ መደበር ፖሊስ ተታሒዞም ዝጸንሑ 15 ዝኾኑ ኤርትራውያን ብሰበ ስልጣን ናይ ኢትዮጵያ ናብ ኤርትራ ከም ዝተሰጎጉ፣ ናብ ኦም ሓጀር ማለት እዩ። ቀረባ እዩ፣ ኦም ሓጀርን ተኣሽሙን ቢንቶ ጥራይ ዝፈልዮ ማለት እዩ፣ ናይ ቀረባ ርሕቀት እዩ ዘለዎ። ስለዚ ናብኡ ከም ዝሰጎግዎም፣ ከም ዘፋነውዎም፣ ካብ ከተማ ኦም ሓጀር ናብ ከተማ ኦም ሓጀር ከም ዝተፋነዉ ምንጭታት ካብቲ ቦታ ሓቢሮም ኣለዉ። ብሰሜናዊ ምብራቓዊ ጫፍ ኣብ ክልል ዓፋር ማለት እዩ፣ ከባቢ ሰመራ ከቢድ ምድላዋት ሰራዊት ኢትዮጵያ ከም ዘሎ ኣብ ዝሓለፈ እዋናት ተደጋጋሚ ግዜ ምንጭታትና ዝሃቡና ሓበሬታ ተወኪስና ሓቢርናኩም ከም ዝነበርና ዝፍለጥ እዩ። ንክብደት ናይቲ ዝካየድ ዘሎ ምድላዋት ንምግላጽ እቶም ናይ ኢትዮጵያ ምንጭታት ብሓፈሻ ማለት ነቲ ዝካየድ ዘሎ ምድላዋት ብዝምልከት እዚ ዝመጽእ ዘሎ ኲናት ሳልሳይ ኲናት ዓለም እዩ ኢሎም እዮም ዝገልጽዎ። ኣብይ ኣሕመድ ነዞም ኩሎም ነገስታት ኢትዮጵያ ዘጥፍኡ ኣጥፊኤ ንግስነተይ ከደልድል እየ ዝብል ህንጡይነት ከም ዘለዎ ድማ ይጠቕሱ ማለት እዩ። ስለዚ ኣዝዩ ከቢድ ዝኾነ ምድላዋት ጌርና ኣለና ኢሎም ከም ዝሓስቡ እዩ እቲ ሓበሬታ። ኣሕዋት፣ እሞ ከም ትሰምዖ ዘለኹም፣ ከምቲ ኣማኑኤል እያሱ እውን ዝብሎ ዘሎ፣ ብዙሓት ዓይነት ሓበሬታታት እዮም ዘለዉ ኣብ ሰዓቱ እዚ። ንሱ ጥራይ ኣይኮነን፣ ካልኦት ብዙሓት ሰባት እውን ብዛዕባ እዚ ነገር እዚ፣ ብዛዕባ እቲ ምቅርራብ ናይ ሰራዊት እውን እናተዛረብሉ እዮም ዝርከቡ። ኣብ ዶባት ናይ ኤርትራን ናይ ኢትዮጵያን፣ ከምኡ ድማ ብክልቲኡ ሸነኽ፣ ብክልቲኡ ኣንፈት ዘለዉ ሰራዊታት ኣብ ምድላውን ኣብ ምቅርራብን እዮም ዝርከቡ እሞ፣ እዚ ኩነታት እዚ ናብ ምንታይ ከምርሕ ይኽእል ዝብል ብዙሕ ሰብ ስግኣቱ ሓዲርዎ ኣሎ ኣብዚ ሰዓት እዚ ማለት እዩ። ክቡራት ተኸታተልቲ፣ ኣብ ሰዓት እዚ ነዚ ማሕበረሰብ እዚ፣ ነዚ ዞባ እዚ ሰላም ደኣ እምበር ኲናት ኣይግባእን ክንብል ንደሊ ንሕና እውን ብወገንና ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸኣ ሰልጠነ ሓደ ምሽጥር ኣውፂኡ ኣሎ። ብዛዕባ ናይ ማዕበል ክፍላይ ስድራ ቤት ክፍትሑ ከም ዝኾኑን ካብቲ ከባቢ ብዙሓት ካሊእ ሰብ ተመዲብዎም ከም ዘሎን ነኒ ሰልጠነ ድማ ኮንታክት ይገብሩ ከም ዘለዉ ናብ ውሽጢ ሃገርን እዩ ተዛሪቡ ዝርከብ። እስኪ ካብኡ ኣንደበቱ ንስምዓዮ። ለውጢ ክመጽእ ስለ ዝኽእል እዚ እዩ። እዚ ኸዓ የኹርዓና እምበር ኣየብለናን እዩ። ህዝበይ ምባል ሓጢኣት ኣይኮነን። ህዝበይ ምባል ሓጢኣት ኣይኮነን። እዚ ገዛ እዚ ናይ ዝኾነ መንግስታዊ ትካል ኣይኮነን። እዚ ገዛ እዚ ናይ ኤርትራዊ እዩ። It's a private media እዩ። ኣብዚ ዝኾነ ሰብ ብነፃ ሓሳቡ ክገልፅ መሰል ኣለዎ ኢና ንብል ነርና። ደሓን፣ ደሓን። ኣብዚ ስለ ዘዛረብክዎም እዩ ተዛረቡ ዘለኻ። ሓደ ኣብ ሓፂር ግዜ ሓቂ እንተለካ ብዛዕባ ተኣሲርካዮ ዝነበርካ እውን ተዛረብ። ተዛረብ ዝበለ ዘርኢ ሰናይ ከምዚ ሎሚ ከይቀምደመ ከይከሓደ ከሎ እዚኣ እውን ክትርዳእኻ። ኣብ ቀረባ ግዜ ኣነ እውን ተኣሲረ ነይረ እየ። በዓል ሰልጠነ ስለ ተዛረቡ ድምፂ ስለ ዝኾነ እየ ወፂአ። ስድራኻ እውን ኣነ ሕጂ ከም ዝወፁ ፈልጥ እየ። ነውፆም ኢና። By the way፣ ሰብ ጌርናሎም ኣለና። ምስ ስድሪኡ ዘይኮነ ባእሲ ክኸውን ዘለዎ ምስዚ ሰብ እዚ ኢልና ማለት እዩ። ስድራኻ ክወፁ እዮም ፍለጥ። ክነግረካ ማለት እዩ። ማለት ሓቂቖም ኣይተርፉን እዮም። ፅባሕ ንግሆ ምስ ወፁ ከዓ ስድራይ ሰልጠነ የውፅእዎም ኢልካ ክሬዲት ክትህበና እዩ ዝግባእ። ስድራኻ ክነውፆም ኢና። ኣብቲ ዓዲ እኮ ቦታ ዘለኩም እዩ ዝመስለኩም በዓል ንስኻ። ዋላ ሓንቲ የብልኩምን። ባራ ኢኹም። በዓል ንስኻ ባራ ኢኹም። ካባኹም ንላዕሊ ኣብቲ ዓዲ ሲ ምሳና ዘሎ ርክብ ኣይትፈልጥዎን ኢኹም። ኢድ በዓል ተፈታ ነዋሕ ምዃና ኣይትፈልጥዋን ኢኹም። ነዋሕ ማለት ከምዚ እዩ። ግን ክነውፅኦም ኢና፣ ስድራኻ ክነውፅኦም ኢና። ንግዚኡ ግን ንስኻ you have to feel the pain ማለት እዩ። እቲ ቃንዛ ክስምዓካ ክኽእል ኣለዎ። ሓጋ ተፈታዊ ኣሲሩለይ ከይትብል። ጆቶኒ ኣሲርዎም ዘሎ ግን ልዕሊ ጆቶኒ ሓይሊ ኣለና ንሕና። ካብ ጆቶኒ ንላዕሊ ንረኽቦም ሰባት ኣለዉ። ኦኬ፣ that's why እቲ ሓበሬታ እውን ብቐንዱ ዝመፀና ዘሎ። ስለዚ ስድራኻ ክፍትሑ እዮም። ነዊሕ ኣይኮነን ማለት መፈራርሒ እዚ ንዓኻ መርዓዲ እዩ። ግን እዚ ፈተነ እዩ ዝመፀካ ዘሎ። በዚ ፈተነ እዚ ሕጂ ንስኻ ናብ ህግደፍ ክትምለስ ዋላ ክትቅፅል ዲኻ? Time will tell us ማለት እዩ። ስድራኻ ግን ንግዚኡ፣ ጆቶኒ ንግዚኡ ሓይሊ ማለት ሲ ንዓኻ መፋርሒ ይጥቀመሎም ኣሎ። ግን ክወፁ እዮም። ፅባሕ ንግሆ ስድራኻ ክፍትሑ ምዃኖም ፍለጥ። ምክንያቱ ባእስና ምስ ስድራኻ ኣይኮነን፣ ባእስና ምሳኻ እዩ። ንዓኻ ግን ንስኻ ግን ዋጋ ክትከፍለሉ ኢኻ። እዚ ኩሉ ትብሎ ዋጋ ክትከፍለሉ ኢኻ። ከይሓፈርካ ሲ ደቀባት ስለ ዝኾንና ንስኻ ወዲ 40 እንዲኻ። መኒ ናይ መብዛሕትኡ ሕቶ ዝኾኑ ሰባት ኣለዉ። እዞም ኣንጻር ሃገር፣ ኣንጻር ህዝብና፣ ኣንጻር ልእላውነትና፣ ኣንጻር ሕብረተሰብና ዝቖንዑ ዝነበሩ ከዳዓት ሲ ስለምንታይ ስድርኦም ከምዚ ደይገበሩ፣ ስለምንታይ ከ ስድራ ናይ ማዕበል ንዝብል ሕቶ ርዲኹም ኣለናዋት ሃገር ታርጌት ክኸውን ከዓ ርዱእ ይኸውን ማለት እዩ። እቲ ወደባት ዝሽቑረረሉ ግዜ ከም ዝበጻሕና ከዓ ሳይ እዩ ማለት እዩ። ካማ እስኻ ወደባት ኮንካ እንደግዜ ነገርናካ እስኻ ወዲ 40 ኢኻ፣ ንስኻ ወደባት ኣይኮንካን። ወደባት እንታይ ወደባት ደኣ ነብሰ ገዳይ ኣይኮንካ ማለት ሲ ኣብ ካልእ ዓድስ ሰብ ምስ ቀተልኩም ብኸምኡ ኢኹም ኩምንኹም መጺኹም። ዳሕራይ ቅድሚ ሕጂ ኸ እንታይ ትብል ነርካ እስኻ? ነዘክረካ ብቓላትካ ኣብ ኤርትራ ሲ ብዘይ ገበን ዝእሰር የለን ከምኡ ዶ ትብል ነርካ ሓቀይ? ሕጂ ኸኣ ስድራይ ህግደፍ ኣሲሮሞም ትብል ኣለኻ። ሕሉፍን ድሑርን ዶ ቃላትካ ክነምጻልካ? ክቡራት ተኸታተልቲ፣ እሞ ኣነ ሎማዕንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ዝተመቸይኩም ከኣ ሳብስክራይብ እና ላይክ እናገበርኩም ኣበረታትዑኒ። ከምኡ ድማ ዘለኩም ሓሳብ ርእይቶ ድማ ኣብ ኮሜንት ሴክሽን ኣቐምጡለይ፣ ክቕበል ድሉው እየ ማለት እዩ። ክቡራት ተኸታተልተይ፣ እንተን ሎማዕንቲ ግን ሰሰናይ ኩሉ ንዓኹም እናበልኩ ኣብዚ ክፍለየኩም። ሰላም።